ዛንታ ህይወት ኣደይ። ጓል 7 ወርሒ እንከለኹ ምስ ኣቦይ ራሕሪሓትኒ ምስ ከደት ኣብ ኢድ ሰበይቲ ኣቦይ እየ ወዲቐ። ሰበይቲ ኣቦይ ሕስምቲ እያ ነይራ። ንኹሉ እቲ ሕሰማን ሕማቕ ግብራን ጸይረየ ክሓልፍ ከኣ ዝከኣለኒ ጽዒረ እየ። ኣብ ገለ እዋን ዝበልዖ እንጌራ ከይተረፈ ትኽልክለኒ ስለ ዝነበረት ንመዓልታት ዝኣክል መግቢ ዝበሃል ከይለኸፍኩ እሕልፎ ነይረ። ብጥምየት ክመውት እያ ትጽበ ነይራ ኢለ እሓስብ። ሓደ መዓልቲ ካብ ሕሱም ጥሜት ዝተለዓለ ኣብ ገዛና ንዝነበረ ከልቢ ዝወሃብ ተረፍ መግቢ እናበላዕኹ ከለኹ ወዲ ጎረቤትና ረኣየኒ። ንምሸቱ ኣዲኡ ንገዛኣ ጸዊዓ ወዳ ዝነገራ ሓቂ እንተኾይኑ ሓተተትኒ። ኣብ እግራ ወዲቐ ንሰበይቲ ኣቦይ ከይትነግራ ተማሕጸንኩዋ። እቲ ንኸልቢ ሃብዮ ዝተባሃልኩ ተረፍ መግቢ በሊዓቶ እንተሰሚዓ ሓንቲ ለይቲ ከም ዘይተሕድረኒ ኣጸቢቐ እየ ዝፈልጥ ነይረ። እታ ሰበይቲ ኣዒንታ ብንብዓት እናተሓጽበ ከም ዘይትነግራ ቃል ኣተወትለይ። ካብታ ሸዓ መዓልቲ ኸኣ ሰይቲ ኣቦይ ዘይትፈልጦ መዓልታዊ ምስኦም ንኽምገብ ኣፍቀደትለይ። ክሳዕ ምስኣ ዝፈላለ ኸኣ ኣብ ቃላ ጸኒዓ ቀጸለቶ። ሰበይቲ ኣቦይ ብመግቢ ትቐጽዐኒ ዝነበረት ስለ ዘይኣኸላ ዝነበረ ቀጻሊ ብቓንዛ ክሳብ ሃለዋተይ ዘጥፍእ ትሃርመኒ ነበረት። ኣብ ኣዒንተይ፣ ክሳደይ፣ ትሽትሸይ፣ ሕፍረተይ ከይተረፈ በርበረ ትገብረለይ ነይራ። ምስ ቃንዛይ ከለኹ ኣእዳወይ ኣሲራ ኸኣ ኣብ ዓይኒ ምድሪ ብዘይ መግቢ ዓጽያትኒ ትቕኒ። ይኹን ደኣ እምበር ኣብ ትምህርቲ ንፍዕቲ እየ ነይረ። ልዕሊ ኩሉ ኸኣ ብፈጣርን ሰብን ከኣ ፍቕርትን ፍትውትን ነይረ። መዋጽኦ ኩሉ ሽግራተይ ትምህርቲ ምዃኑ ኣጸቢቐ ስለ ዝፈለጥኩ ኸኣ ኣብ ትምህርተይ ሸለልትነት ዝበሃል ኣይነበረንን። እወ፣ ምስ እዚ ኩሉ ዘሕለፍክዎ መከራን ከርተትን ሰብ ክጸልእ፣ ቀናእ፣ ቁጥዕቲ፣ ሕማቕ ዝገብርን ዝሓስብን ንኹሉ ኸኣ ብሕማቕ ዓይኒ ዝርእዮ ሰብ ክኸውን እኽእል ነይረ። ኣይመረጽኩን። ዝሓሸት ሰብን ዝሓሸ ህይወትን ንኽፈጥር እየ ጽዒረ። ኣባይ ዝተፈጸመ ዘበለ ሕማቕ ናብ ካልኦት እንተመሓላሊፈዮ ደኣ ኣበይ ደኣ ኣሎ እሞ እቲ ሰብ ምዃን? ኩሉ ሰብ ከኣ ንዘጋጠሞ ሕማቕ ክደግም ወይ እውን ብጽቡቕ ክቕይሮ ሓይልን ክእለትን ኣለዎ። እቲ ብዓይኒ ፍቕሪ ዝጠመተና ፈጣሪ እውን ዘይተኣደነ ፍቕሪ ኣብ ውሽጥና ሂብና ከም ዘሎ ክንርስዖ ይግብአናን እዩ። ሓደ እኳ ንጽልኢ ዝፍጠር የለን። ትርጉም ስዒድ ሳልሕ፣ ኣቕራቢ ሃብቶም ሓጎስ። ጥዒምካ ዘይጽገብ ህርኩት ኮንካ ከም ንኺ ዝርከብ ኣብ ምጥማም ኩሉ እዩ መኽሰብ ምድረ ሰማይ ዋላ ትላገብ ኣብ ምጥማም ኩሉ እዩ መኽሰብ ምድረ ሰማይ ዋላ ትጽገብ። ቃሰይ እፎይታ ምንባር ክሳብ ሓመድ ድበ ተስፋይ ተሓንኪኹ ሰኒቱ ኺድርበ እመስገን ፈጣሪ ጥዕና ዝሃበ ዓይኒ ብርከይ ዘጽንዐስ ኣብ ስኒ ኸይጽበ ናብራ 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 መከራ ክስዕሮ እየ ጽዒረ ኣውራ።